ሰላም ኣብ ሙሉእ ዓለም ዘለኹም፣ ናትኩም ሓውኩም ኣብርሃም ከሰተ መሃሪ ካብ ጀርመን። ሎማዓንቲ ሓንቲ ከባድ ኣርእስቲ ሒዘልኩም መጽየ። ኣብቲ ናተይ ላይቭ ስትሪም ናይ ቲክቶክ ሓንቲ ኣገዳሲት ጋሻ መጽያ ነይራ። ብዛዕባ ናታ ውልቃዊ ሽግር ተዛሪባትና። ሕጂ ደቃ ተሓዲጎም ኣለዉ ኣብዚ ሰዓት በቲ ዩግንድኣምት ዝበሃል ትካል ናይ ጀርመን። እዚኦም ብጣዕሚ ኣዝዩ ሓደገኛ ዝኾኑ ትካል እዮም። ሕጂ ኣነ ኸኣ ትምህርቲ ኣለዎ ንዓና ስለ ዝበልኩ፣ ከምኡ ድማ ብዙሓት ቆሪጾም ይዝርግሕዎ ስለ ዘለዉ፣ እቲ ኦሪጂናል ዕላል ሒዘልኩም መጽየ ኣለኹ። ንዓ ክንተባብዓ ኣለና፣ ሓገዝ ከድልያ እዩ። ኣነ ብዓብዩ ኣብ ጀርመን ስለ ዘለኹ ክረኽባ ክፍትን እየ። ግን ትዛረቦ ዘላ ትምህርቲ ኣለዎ። ናታ ጓላ ነብሳ ክትሕነቕ ደልያ ነይራ፣ 10 ዕድሚኣ ቆልዓ ካልኣይ ግዜ ሎማዓንቲ ኢላ ተጻዊታትና። ሕጂ ብጣዕሚ ኢና ሰንቢድና። መዓት ሰብ እዩ መጺኡ ኣብቲ ላይቭ ስትሪም ይከታተል ነይሩ። እታ ምልእቲ ትሕዝቶ ሒዘልኩም መጽየ ኣለኹ። ነዛ ሓፍትና ክንሕግዛ ስለ ዘለና፣ ብፍላይ ኣብ ጀርመን ዘለኹም ኩላሃትኩም ብሓፈሻ ኮንታክት ጌርኩም ንዓ ኣፍልጦ ኣለኩም ተኮይንኩም፣ ኣብ ከምዚ ዓይነት ነገራት ከመይ ጌራ እቲ ናታ ሽግር ትፈትሖ ገለ ዓይነት ሓሳባት ኣለኩም ተኮይንኩም ንዓ ኮንታክት ግበርዋ። ኣነ ብዓብዩ ሃማን ክረኽባ ክፍትን እየ። ስለዚ እታ ቪድዮ ኣብዚ ንህለትኩም እታ ምልእቲ ዕላል። Thank you. Die lebt in Wohnungsgruppe und sie sagt hat, ich bringe um. Was ist da los? Das Kind hat das gesagt. Ja, diese Wohnungsgruppe, die mit Jugendamt, sie hat gesagt, ich bringe um. Sich selber? Sie selber. Und jetzt, wo ist das Kind immer noch in der Wohnung? Sie ist meine Tochter, ich sage dir ehrlich, sie ist meine Tochter. Seit fast jetzt 3 Jahren, die sind mit Jugendamt. Aber in dieses Monat zweimal, sie hat gesagt, ich bringe um. Ich war gerade im Krankenhaus, ich bin gerade zu Hause gekommen, weißt du. Sie ist im Krankenhaus beigebracht haben. Oh, wie soll ich? Guck mich an. Ich habe nicht mein Jacket auch ausgemacht. ኣጆኺ መጀመርታ፣ bleib stark. Also, ist schwierig. Warum wohnt dein Kind nicht bei dir, wenn ich fragen darf? Wieso haben die das genommen? Das auch, ich weiß nicht, Abraham. Ich war schwanger diese Zeit, haben mich gesagt, Ich hab dir Videoanfrage geschickt. Wenn du Video aufmachen willst, kannst du mit Video reden, wie du magst. Okay? Weißt du was? Ich will auch jetzt was reden hier, aber ich habe so Angst, die Thema nicht weiter wieder schwierig lauf. ብትግርኛ ክትዛረቢ ትኽእሊ? ትግርኛ? ያ፣ እንታይ እስከ ይብለካ ኣብዚ፣ ኦኬ፣ ከምኡ ትዛረቢ ተኮይንኪ እሶም ከይሰምዕዎ ማለት ብትግርኛ ተዛሪብኪ ሓይሽ፣ ኩሉ ሰብ ሃማን ክርድኦ። ሕጂ እቲ ሓፍትና እንታይ ትብል ኣላ? ናታ ጓላ ክነግሮም ፍቓድ ኣለኒ? Abraham, ist das interessant mir nicht, aber diese Leute wissen nicht wissen, aber ich will nur von dir ካባኻ ኣነ ሓንቲ ሕቶ ደልየ። ሓንቲ ቆልዓ ምስ መንግስቲ ትቕመጥ፣ ኣነ ነብሰይ ከጥፍእ እየ ክትብል ከላሲ እንታይ ጸቕጢ ወሪድዋ ኣሎ እዛ ቆልዓ ትብል እስኻ? ንስኺ ምስኣ ርክብ ኣለኪ? ምስኣ ክትዛረቢ ትኽእሊ? ያ፣ ኮንታክት ኣለኒ ኣነ። እንታይ ትብለኪ ንዓኺ? እንታይ እቲ ምኽንያት? ኣነ ከይደ ርእየኒ ትብለኒ፣ ንዓይ ኣብዚ ጸቕጢ ይገብሩለይ ኣለዉ። እንታይ ጸቕጢ ተበልክዋ፣ ሰለስተ ሰባት ኣለዋ ኣብኡ፣ ንሰን ጽቡቕ ዝሕግዝኣ ኣብ ትምህርቲ ኣብ ገለ። እቶም ካልኦት ግን ትብለኒ ዲግዛገም እያ፣ ዝኾነ ዝሓተቶምስ ብጽቡቕ ኣይምልሱላን እዮም። ጸቕጢ ገይሮምላ፣ ትማሊ ነብሳ ክተጥፍእ ኢላ ሓሲባ፣ ሕክምና ሓዲራ ማለት እዩ። ትማሊ ኣይተነገርኩን፣ ሕጂ ተነጊረ፣ ሕክምና ንባዕለይ ውዒለ ማለት እዩ። ሕጂ እየ ገዛ ኣትየ። እመን ኣይትእመን ማለት እዩ። እንታይ እቲ ሽግር ተበልክዎም፣ ወላ ንሕና ክርድኣና ኣይኽእልን እዩ፣ ኣይፈለጥናን ኢሎምኒ። ፈለጥኩምን ጓለይ ምሳይ ከላ ነብሳ ኣየጥፈእትን ኢለዮም። ምሳይ ከላስ ነብሳ ኣየጥፈእትን። ካብ ምንታይ ተበጊሳ ከምዚ ክትብል ትኽእል ተበልክዎም፣ ሕጅስ መልሲ ክንነግረኪ ንኽእል ኢና ንዛ ዓይነቱ ኢሎምኒ። እዚ ክብለካ ከዓ ኣነ ሕጂ ቆልዓ ኣላትና ኣብ ሰዓት ጓል 2 ዓመት ጓል ኣላትኒ ምሳይ ኣብዚ ኣብ ገዛ ማለት እዩ። ሕጂ ኣነ ምጎ ይኹን ንደቀይ ከድሕንለስ ናብቲ ላዕልን ታሕትን ምበልኩ። ግን ነዚኣ ከዓ ኣበይ ይግደፋ? Weißt du was, ich bin so alleine. ተረዲእኒ። ሕጂ ስምዕኒ ክብርቲ ሓፍተይ፣ መጀመርታ ክነግረኪ፣ እቲ ሃይም ከምዚ ናይ ቆልዑት መእከቢ ቦታ ብጣዕሚ ሕማቅ እዩ ኣብ ጀርመን። ኣብኡ ዝሰርሑ ሰባት ብዙሓት ስኢልካ ወላ ሓንቲ ናይ ብሓቂ ትምህርቲ ዘይወድኡ፣ Ich hab das gesehen. ርእየ ኣብርሃም ሓወይ ብዙሕ ቪድዮ ኣሎ ናይቶም ሰባት ኣብኡ ዝሕዝዎም ከማን። ክነግረኪ ማለት ኣብዛ ቁሩብ ዕድል ሃብኒ፣ ናቲ ርእይቶ ክህበኪ። ኦኬ፣ ማዕረ። ኣነ ነይሩኒ የዕሩኽተይ ከማን ኣብኡ ዝዓበዩ ገለ ዝፈልጦም፣ መተዓቢቲ ነይሮም፣ ኣብኡ ይነብሩ ዝነበሩ መንእሰያት ምሳና ዝዓበዩ ነይሮም። ሕጂ ኣነ ብዙሕ ሕማቅ ይሰምዕ ነይረ። ዳሕራይ ከምኡ ዝመሓዳደሩ ሰባት ኣማን ይፈልጥ ነይረ ኣነ ንባዕለይ። ሕጂ እሶም ኣማን ንዝኾነ በቃ ኣብኡ ንእሽተለ ትምህርቲ ጌርካ ገለ ወረቐት ይመጻካ፣ ከምዚ ብትሮየር ክትኸውን ትኽእል፣ ንቆልዑት ክትሕግዝ ገለ ንእሽተለ ትምህርቲ ክትመሃር፣ ሽዑ ኣብኡ በቃ ቦታ ይህቡኻ። ሕጂ እቲ ኣብኡ ዝሰርሕ ፐርሶናል ብሓፈሻ ብዙሕ ንፉዕ ኣይኮነን፣ ብዙሕ ብቁዕ ኣይኮነን። ሕጂ እሱ ኣሎ ጸገም ጉድለት ማለት እቶም ኣብኡ ዝሰርሑ ንፉዓት ኣይኮኑን። ሓቃ እያ እታ ጓልኪ ማለት ተይላ ኣብኡ ኣለዉ ሰለስተ ኣርባዕተ ዘይሕግዙኒ፣ ጽቡቅ ትዛረብ ኣላ ኣይሓሰወትን። ዳሕራይ ተወሳኺ ከዓ ዓቢ ቢዝነስ እዩ እዚ፣ መዓት ገንዘብ እዩ ኣብኡ ዝሽረፍ። እቲ ንሕና ንኸፍሎ ቀረጽ ኣብኡ ብዙሕ እዩ ዝኣቱ። ሕጂ ኣብኡ ተኣትዩ ሓንሳብ እቲ ቆልዓ ሃማን ከውፅዎ ኣይደልን እዮም። እቲ ቆልዓ ንቀፃሊ ምስኦም ክትፀንሕ እስካብ 18 ይኸውን ንዕኦም ዝፅዕሩ እቶም ቦታታት። ሕጂ ኣብኡ ክጥንቀቕ ኣለኪ። እስሂ ኦኬ ንእሽቶ ቆልዓ ኣለኪ ይርዳእኒ እዩ፣ ምናልባሽ ክበዝሓኪ ክእል እዩ ኩሉ፣ ግን ጓልኪ እስካብ ዝኾነት ናትኪ ኣካል ስለ ዝኾነት ከምዚ ትሪኣ ተኮይንኪ ብጣዕሚ ክትፅዕሪ ኣለኪ ናብ ገዛ ክትመልስያ። ሰብኣይኪ እንድዒ የለን ተኮይኑ ኣብርሃም እንታይ ክገብር ኣለኒ ኣነ ናብ ገዛ ክመልሳስ እንታይ ክገብር ኣለኒ? እስሂ ሕጂ ናብ ቤት ፍርዲ I don't know ናይ በይኒ ሓላፍነት ኣለኪ ወይ ምስቲ ኣቦኣ? ኣቦኣ ብሂወት የለን ሶሪ። ኦኬ። ነዚኣ ንእሽተይ ጥራይ ብሂወት ዘሎ እያ። መንግስቲ ሰማይ ዋርሶ መጀመርታ። ኣሜን። ኦኬ፣ ሕጂ ስሂ ክርዳእኪ ዘለዎ እዞም መንግስቲ ርጉማት እዮም። ንሶም ክስኢሎም ነቲ ቆልዓ ክመልስዎ ይደልን እዮም። መዓት ረብሓ ስለ ዘሎ ንዖም፣ ንዖም ረብሓ እዩ። እሶም ካልእ ሓልዮት ኣይኮነን፣ ረብሓ ገንዘብ መዓት ሚልዮን እዩ ዝግበር። ሕጂ እስሂ እንታይ ትገብሪ? ጠበቓ ከምቲ ብታሕቲ ዶክተር ዮናታን ንብሎ ዘሎ ጠበቓ ትሕዚ። ሽዑ ናብ ፋሚሊን ግሪሽ ዝበሃል ኣሎ ናይ ፋሚሊ ኮርት፣ ኣብኡ ትኸዲ። በቃ ኣነ ጓለይ ናባይ ክትምለስ ምሳይ ክትጥርነፍ ኢልኪ ኣንትራክ ትእትዊ። ኣንትራክ እትዊ፣ ምናልባሽ መፂኦም ኮንትሮል ዝገብሮ ገዛኺ ከመይ ኣሎ፣ እቲ ኩነታት ናይ ገዛኺ ከመይ ኣሎ፣ ህይወትኪ ግዜ ኣለኪ ዓቕሚ ኣለኪ ገለ ክትምርመር እዩ እዚ ጉዳይ። ኣብርሃም ሓወይ ክነግረካ፣ ኣነ ከም ዝሕበባ ኣይፈቱን ሓቂ ዘረባ። ኣብዚ ገዛ ከማንስ ሕጂ ሒዘናን ዝኸዳ ኣሚስታል ፈልዓይንስ ዝበሃላ ምሻ ኣለዋ። ዳርጋ ኣብዚ እየን ምሳይ እየን ዝውዕላ፣ ኣብ ገዛይ ኣብ ደቀይ ኣብ ስርሐይ ኣብ ኩሉ ነገር ወላ ሓንቲ ፀገም የብለይን። ከምቲ ዝበልካዮም ንሶም ብገንዘብ እዮም ሒዞምኒ። ንዓይ ንበኹሪ ጓለይ ካብ ሱዳን ሒዘያ ክመፅእ ከለኹ እሽታት እዩ ገንዘብ ዝህበኒ ነይሩ። ዩጉንት ኣብ ምስ ወሰድዋ እንታይ ኢሎምኒ ክነግረካ፣ ጠበቓ ሒዘ ኣለኹ ኣነ፣ 15,000 ዩሮ ክፈሊ ኢሎምኒ። ናይ ምንታይ ተበልክዎም ኪንደር ጌል ንህበኪ ነበርና ናታ ኢሎምኒ ክነግረካ። ዋ ጓለይ ወሲድኩማ ሕጂ ከምዚ ገንዘብ ከዓ ክፈሊ ኢልኩምኒ ቪካንዳስ ጌት ኢለ እዮም። ሽዑ ከምኡ ምስ በልክዎም ያ ዳንሞ ከምዚ ከዓ ትብሊ ኢሎምኒ፣ ፍራይቪሊሽ ኢልኪ 2 ዓመት ኣብ ትሕቲ መንግስቲ ፀንሓ ኢሎምኒ። ኦኬ ንኩሉ ፀይረ ከይድ ነይረ ማለት እዩ። ሕጂ እውን ጓለያ ከምዚ ምሻሎ ኢደይ ኣይሂብን እየ ንጓለይ ክብልሲ ich kann zusammenhalten eine Welt, weißt du? Aber was mich traurig machen, sie hat seit einem Monat ቅድሚ ወርሒ እያ ነብሰይ ከጥፍእ ኢላቶም። ሽዑ ፀዊዖም ነጊሮምኒ። ምስ ነገሩኒ ጓለይ ካብ ምንታይ ተበጊሳ ነብሰይ ከጥፍእ ኢላትኒ? ኣነ ንጓለይ መዲካሜንት ናይ ጓለይ ኣነ ኢለም፣ ጓለይ ፍቅሪ ናይ ኣደ ጎዲልዋ፣ ጓለይ ናይ ኣደ ሕቑፎ ጎዲልዋ፣ ጓለይ ሃቡኒ ሱዛመን ኮይና ንፍውሳ ምስ በልኮም ናይ ምስ ሓተትናያስ ካብ ሓደ ፍሮም ድማን ኣብ ደገ እያ ሰሚዓቶ ኢሎምኒ። ኦኬ ኢለዮም ስቕ ኢለ ማለት እዩ። ስቕ ኢለ ዘይኮንኩ ባይታ ይርእዮ ነይረ። ሕጂ ትማል ምሸት ከዓ ዓቕላ ፀይብዋ ካሚሻ ጌራ ክትሕነቕ ደልያ ኣብኡ ሒዞማ ኣድሒኖማ ማለት እዩ። ሕሰቦ 10 Jahre alt ጓለይ ይብለካ ኣለኹ፣ ጓለይ ስ ክትሕነቕ ደልያ። ሕጂ ከም ዝተዛሪበሉ ከማን ኣይፈልጥን እየ ሜድያ ወፂኻ እምበርከሲ ያኒ ኣብ ዝተዛሪበ ንዓይ ዋላ ሓንቲ ትርጉም የብሉን ክነግረካ። ተዛዊሩ ተዛዊሩ እቲ ናኽርሽ ናብኦም እዩ ክበፅሕ። ሎሚ ግን እስከ ደይዛረበሉ ጓል 10 ዓመት ጓለይ ክሕነቕ እንዳበለት ኣብ ትሕቲኦም ሎሚ ዶ ትሕነቕ ፅባሕ፣ ኣነ ሕጂ ብሕክምና እየ ገዲፈ እያ መፂአ ክነግረካ። ሎሚ ዶ ትሕነቕ ፅባሕ እንዳበልኩ ist das unglaublich. Ich soll ich sagen dir, was die Jugend macht mit uns? Unglaublich. Die sind so groß Betrug. Und die haben Thema nur geht am Geld. Die haben keine Herz. 10 Jahre alt Kinder. Sie wollte umbringen. Was ist los davor? Was passiert? Sie ist meine Liebe. Gib mir doch meine Tochter. Scheiße auf Geld. ገንዘብኩም ንዓኹም፣ ጓለይ ሃቡና ዓድኹም ገድፈልኩም ኢለ እዮም ክነግረካ ኣብዮምኒ። ደሓን ስምዕኒ ክብርቲ ሓፍተይ፣ ኣነ ሃማን ተመሳሳሊ ሽግር ኣለኒ ምስቶም ዩግን ኣምት። ሕጂ ኣነ ሃማን ክሲ ይኸሶም እየ። ኣብ ውሽጢ ሎ ዲንስ ኦፊስ ብሽቨርደ ዝበሃል ኣሎ፣ ፋኽ ኦፊስ ብሽቨርደ ኩሉ እየ ዘእትወሎም። ኣነ ኣብዚ ተወሊደ ስለ ዝዓበኹ ፐርፌክት ጀርመን ስለ ዝዛረብ ፅቡቅ ገይረ ጠልጠል የብሎም ዘለኹ። ሕጂ እታ መገዲ እዚኣ እያ ክብርቲ ሓፍተይ ክነግረኪ። ንዓኺ እውን በዚ ተሓሪቕኪ ኮሪኺ ኣነ ሃማን ከምኡ ገብር ነይረ፣ ኣንፃርካ እዮም ጥቀሙ። እንታይ ይብሉ? እዚኣ ሰብ ፅልልቲ እያ፣ እዚኣ ሓደገኛ እያ፣ ረእይዋ ኣግረሲቭ እያ፣ ዓው ኢላ እያ ዝዛረብ፣ ናይ በኣሲ ሰብ እያ፣ እታ ቆልዓ ናብኡ ተኸይዳ ሕማቅ ክትኸውን እያ ኢሎም ኣንፃርኪ እዮም ዝጥቀምዎ እቲ ናትኪ ሕርቂ። እዚ ሓቂ ኣደ ስለ ዝኾንኪ ይስምዓኪ እዩ። ኣነ ወደይ ሕጂ ወይ ዝኾነ ናተይ ቆልዓ ከምዚ መበለኒ ምተፀለልኩ ብልቢ፣ ኣብኡ ከይደ ብሓይሊ ምወሰድክዎ። እታ ነብሰይ ቆፃፀሮ ኣይክእልን እየ ሽዑ። ሲሃማን ነፊዕ ኣብዚ ከምዚ ክዛረብ ዘለኺ ምዝራብኪ ብጣዕሚ ሪስፔክት። ሕጂ ግን እቲ መገዲ ኣብ ጀርመን ከቢድ እዩ፣ ረስሓት እዮም እቶም መንግስቲ ናይ ጀርመን፣ ከምኡ ድማ እቶም ዩግን ኣምት ርጉማት እዮም። እቶም ዩግን ኣምት ንባዕሎም ማፍያ እዮም፣ ከምኡ እዮም ዝፍለጡ፣ ቆልዑት ይሸጡ። ሕጂ እዚ ዓቢ ቢዝነስ እዩ። እቲ ኪንደርሃይም ናይ ሚልያርድ ቢዝነስ እዩ፣ ናይ ቢልዮን ቢዝነስ እዩ ኣብኡ ዝግበር ገንዘብ። ሕጂ ሓደ ቆልዓ ኣብኡ ተኣትዩ እሶም ብምንም ተኣምር እቲ ቆልዓ ካብኡ ክወፅእ ይደልን እዮም፣ ላዕልን ታሕትን እዮም ዝብሉ። በቃ መስዋእቲ፣ ከቢድ መስዋእቲ እዮም ዝኸፍሉ፣ ይሕስዉ በቃ እቲ ቆልዓ ኣብኡ ክፀንሕ። ሕጂ ንስኺ እቲ ሓንቲ ዕድል ዘላትኪ፣ እታ እንኩ ዕድልኪ ብሕጊ እዩ፣ ብሕጊ ክትዕወት ኣለኪ። ነዚ ዘድለይኪ ሓደ ንፉዕ ጠበቓ፣ ከምኡ ድማ ብትሮየር ኣብዚ ጉዳይ ዝሕግዙ በራቱን ሽተለን ኣለዉ። ንኣደን ቆልዓ በራትን ዝገብሩ ፋኽ ፐርሶናል ምስኦም ኮንታክት ትገብርለኪ። ዳሕራይ ግሩፕ ይህሉ፣ ከምዚ ዓይነት ፀገም ዘለዎም ሰባት ናቶም ኦርጋኒዜሽን ገለ ይህሉ፣ ካብ ከምዚኦም ሓይሊ ክትወስድለኪ። ከምኡ ድማ ነብሲ ክትሕልውለኪ፣ ባዕልሂ ስሂ ነብሲ ትሓልሂ፣ ፊት ተኮይንኪ፣ ንፍዕቲ ተኮይንኪ፣ ብኩሉ ማለት ጌጋ ይብልክን ተኮይንኪ፣ ጉድለት ይብልክን ተኮይንኪ፣ ሽዑ ዕደል ዘለኪ ማለት። እስኪ ንባዕልሂ ግን ሰንከልከል ትብሉ ተኮይንኪ፣ ብሳይኮሎጂ ፀገማት ኣለኒ ኢልኪ ናብ ዝኾነ ዶክተር ክትኸዲ ይብልክን፣ ዝኾነ ከኒናት ክትወስዲ ይብልክን፣ ኩሉ ሻዕ ከም ንፍዕቲ ክትፍለጥ ኣለኪ። ፀገም ከም ዘይብልኪ፣ መስተ ገለ ክሰቲ ይብልክን። ኣብርሃም ሓወይ፣ ሕጂ ብዚኣ ኮልፈካ እንታይ ከ ኢሎም ንመሲልካ? Du bist so stark Frau, von wo hast du diese Kraft? ኣነ ጓል ተጋደልቲ እያ። ኣነ ኣቦይን ኣዴን ተጋደልቲ እዮም ክነግረካ። ኣነ ኢልዮም ኣቦይን ኣዴን ተጋደልቲ እዮም። ፋዘር ስቲል ናው ፖሊስ ኣሎ ብኤርትራ ኣስመራ ማለት እዩ። ኣዴ ከዓ ኣብቲ ሰኔ ተቕመጥ ኢልዮም። ኣነ ጓል ተጋደልቲ እየ። ሶ ናተይ ሓይሊ ከዓ ኣደያ። ሓይሊ ናተይ ሲ ኣደያ። ኣደይ ንዓይ ትድውለለይ እዞ ይብሉኒ። ናይ ዞ hast du so Kraft, du kannst alle tragen, du bist so stark Mama። ሕጂ stark Mama, weißt du das? ከምዚ ከፀሉ እንደልዮም ኣብ ውሽጢ ኣትዮም። ሕጂ ካብ ሕክምና ምሽ ኣነ ኣትየ ንገዛ እቱ ምስ በልኩ ቅድሚ ናባ ካብዚ ላይፍ ምእታወይ ተደዊልኒ ካብቲ ቦኖን ግሩፕ ኢሎምኒ ንቀዳም መፂኺ ኣብዚ ምሳኣ ክትውዕሊ ትኽእል ኢኺ፣ ድሕሪ ፅባሕ ካብ ሕክምና ክትወፅያ ናይ ንጎ ኢሎምኒ። ኣነ ካኢለዮም ኣይመፅን እየ ኢለ። ዘይመምፅአይ ምኽንያት ከክነግረካ፣ እሽፒል ዞ ከምዚ ምሽ በቃ ስጋብ 2 ዓመት ሙሉእ ምሳኹም ተጓዒዘ 3 ዓመት። ሕጂ ግን ጓለይ ናይ ሕቶን ናይ ሞትን ስለ ዝኾነ 10 ዓመት ክሕነቐ ስለ ዝበለት ኣነ ኢልዮም ኣብቲ ዝብፃሕ ክበፅሕ ኣብ ሜድያ ድያ ኣብ ገለ ከብፅሖም እየ ስለ ዝበልክዎም ደዊላትለይ ፀኒሓ። ምስ ተቐበልክዋ እንታይ ኢላትኒ? ኣይትመፅን ኢኺ እሞ እንታይ ኮይንኪ ዘይትመፂ ኢላትኒ። ኣነ ደኺመ ኢለ። ጓለይ ከዓ ካይነ ሽፒሮላ ሕጂ ትብለኩም ኣላ ነብሰይ ከጥፍእ እየ። ትማሊ ነብሳ ክተጥፍእ ሕክምና ኣትያ ኢለ እያ። ሽዑ ተነገርኩን ሕጂ ተነጊረ ከም ከዳሚት ኢለ እያ። ኢስ ኦኬ ኢለ እያ። ግን ኢለ እያ ኣነ ኣብኡ ይመፅን እየ እንድሕር ንጓለይ ጉዝን ሃይትረሽ ተሓልዩላ እንድሕር ኮይንኩም ንጓለይ ኣብ ገዛ ኣምፅዋ። ንሳ ትብል ዘላ ኣደይ ጥራይ ትብል ዘላ ኣደይን ገዛይን፣ ኣደይን ገዛይን፣ ኣደይን ገዛይን። ኣነ ከዓ ሕጂ እንታይ ኢላትኒ? ንሶኒ ሰዓት 9 ኣብዚኣ ንሶኒ ሓንሳብ ሰዓት ኮሊፈኪ፣ ይቅሬታ ኮሊፈኪ። ኦኬ፣ ወዲያ እሞ ሶኒ ሰዓት 9 እንታይ? ሰዓት 9 ናይ ንጎ ሶኒ እሞ ሒዝናያ ናባ ክንመፅእ ኢና ኢላትና። ኣነ ከዓ ኢለያ ብ10 ኢደ ይቕበለኩም ከም ናይ ቀደም ኢለ። ኣብርሃም ያዕኒ ማኪ ዝብ ከምዚ ሓስየ ኮንኩን ሰብ በቲ ስኻ በቲ ትዛረቦ ገለ ይመዝነካ። ኣብ ገዛይ ስኻ መፂኻ ንስያ ምስ ጋብ ዘይረኣኻያ ግን ወላ ሓንቲ ክትዛረብ ኣይትኽእልን ኢኻ ኢልያ። ከም ቀደመ ይቕበለኩም ኢልያ። ምግበይ ሰሪሐ ድየ ቡነይ ገይረ ድየ ማዕፀይን ልበይን ከፊተ እቕበለኩም ንጓለይ ኣብ ገዛይ ተምፂኽለ ኢልያ። በሊ ሰዓት 10 ሰዓት 9 ናይ ንጎ ሶኒ እታ ቆልዓ ሰዓት 8 እየ ደብፅሓ ኪነርጋርደን እዛ ምሳይ ዘላ ሰዓት 9 ናይ ንጎ ሶኒ ሒዝናያ ክንመፅእ ኢና ኢላትኒ። ሕጂ ክልተ ቆልዑ ውዕን ምስ ይጉን ተኣም ደለዋ ነታ ካልአይቲ ከምፅዋ ትበልኮም ሲ ኖ ኖ ሕጂ ነዚኣ ጥራይ ኢና ነምፃእ እዚኣ ሕማቕ ስለ ዘላ ክተጥፍእ ነብሳ ስለ ዝደለየት። ክንደይ ቆልዑ ኣለኪ? ሰለስተ። ሓደ ምሳኺ ኣሎ፣ ሰለስተ። ክልተ ኣብኡ። ኦኬ፣ ያ። ክልተ ኣብኡ ኣለዉ። ያ፣ እዚ ከዓ 3 ዓመት ገይርሎ እዚ ጉዳይ እዚ። እዚኦም ስምዕኒ፣ እዚኦም ስለምንታይ ወሲዶሞም እቶም ቆልዑት? ስራሕ በዚሑ ኣብርሃም፣ ኣነ እዚ ወላ እዚ ጉዳይ ኣይፈልጦን እየ። ከምቲ ንዓይ ዝበሉኒ ክነግረካ፣ ኣነ ጥንስቲ እየ ነይረ ምስ እቲኣ ናዝሬት ጓለይ ኣብ ገዛ ኮፍ ኢለ ክሊንገን ተገይርኒ፣ ክሊንገን ፈቲሐ ይብሎም ማለት እዩ። ሽዑ እታ ናይ ጉንታኣም ሰበይቲ ምስ ሓንቲ ትብለኒ ንናዝሬት ክንወስዳ መፂና። ኢሂ ተበልኳስ ኣብቲ ቤት ትምህርቲ ሲላትኒ ሃ ነታ መምህርሲ ናብ ኣደይ ኣይከይድን እየ ንንእሽተይ ሓፍተይ የምፁለይ ኣዴና ክትቀትለና ኢላ ጓል ኪላትኒ። ስሒቐ እያ ሕጂ። በርከሲ ትፈልጦ ኢኻ ናይ ደቅኻ ሓሶትን ዘይሓሶትን። ቬክሊሽ ኢልያ እወ ኢላትኒ። ኦኬ ኢልያ። Und wollen so, meine Tochter hat so gesagt, ኢልያ die können was die wollen machen፣ ደስ ዝበለኩም ግበሩ ኢልያ። ብዘይ ባእሲ ብዘይ ስትረስ እምበርከስ ኣነ ወላ ሓንቲ ስለ ዘይገበርኩ ነታ ጓልያ ፋንያ ሒዞማ ከይዶም ጠበቓ ገይረ ላዕልን ታሕትን 2 ዓመት 3 ዓመት ሙሉእ ናብዚ ናብዚ እንዳበልኩ ከይድ ርእየን። ሽዑ እንታይ ኢሎምኒ? ደቅኺ ከዓ ሕስዋ እየን ኢሎምኒ ኣብቲ ቦኖን ግሩፕ ማለት እዩ። ዋ ይሕስዋ እንድሕር ኮይኖም ሲ ኣዴና ክትሃርመና እያ ኢለን እየን ካባኺ ወፂአን ኢልኩምኒ ኢልዮም። ድሕስዋ እንድሕር ኮይኖም ሲ warum haltest du jetzt ንምንታይ ሕጂ ሒዝኩማ ተበልኮም። ረኣይ ሕጂ ሓንቲ ምስጢር ክበካ እንታይ ኢሎምኒ? ሕጂ leider wir können das nicht antwortlich ኢሎምኒ። ሕጅስ ክንነግረካ ኣይንኽእል ኢና እንተ ሓቂ ተረዲእካ። Das geht alle um Geld። ኩሉ ዝኸይድ ኣነ ገንዘብ ጥራይ እዩ። ነግረክ ኣለኹ፣ ኩሉ ገንዘብ እዩ። ኣነ ፈልጦ እየ እዚ ቢዝነስ ማፍያ እየ። ጸዓዱ Ja, Abraham, und das geht für dich. Ich hasse diese Social Media, aber ich will dich mit dir treffen. Ich wohne auch in die Nähe in Frankfurt, weißt du, aber du kannst was mir helfen. ያ ኣነ ነግረኪ እዚ መስርሕ ብሕጊ እዩ። እዚ መጀመርታ ሕጂ ክትገብርዮ ዘለኪ ነቲ ውዒ ግዜ ናሃለወ ነዚኦም ኣብኡ ዘላቶ ቦታ እዚ ትካል ክትከስዮም ኣለኪ። ኣብኡ መን እዩ ዋና ጉዳይ፣ መን እዩ ንዓ ዝቆፃፀራ፣ መን እዩ ንዓ ዝመሓዳድራ ነታ ጓልኪ ፈሊጥኪ ነዚ ሰብ ትኸስዮ ዳይሬክትሊ። እሱ ንጓለይ ይደፋፍኣ ኣሎ ናብ ነብሲ ቅትለት። እዚኦም ሰባት ኣነ ንዓይ ነጊሮምኒ ጓለይ ሆስፒታል ኣትያ ነብሳ ቀትል ደልያ ነይራ ንፅባሒቱ። ሕጂ ጓለይ ኣብ ሓደጋ ትነብር ኣላ፣ ካልኣይ ግዜ ከምዚ ትብል ኣላ። ወላ ሓደ ዝሕግዛ ሃይ የለን። ኣነ ሃ ተዛሪበ ንዓይ ሰምዓኒ ሰብ የለን። ሕጂ ክኸስስ ኣለኒ፣ ነዞም ሰባት ክኸሶም ኣለኒ። ስለምንታይ? እሶም እዮም ጠንቂ ነይዚ ነገር። ብሰንክኦም እያ ጓለይ ናብ ከምዚ ዓይነት ሓሳብ ትኣቱ ዘላ። ምሳይ ትነብርን እያ። ኣነ ኣይኮንኩን ጠንቂ፣ ኣነ ኣይኮንኩን ጸገም፣ ንሶም እዮም እቲ ጸገም። ትኸስዮም ሽዑ ክፈርሑ እዮም። መጀመርታ እቲ ክሲ ምስ ኣተወ ክፈርሑ እዮም እዞም ቦታ ንባዕሎም። ኣበይ ኬድካ ክትኸሶም? ኣበይ ኬድካ ክትኸስስ? ናብ ፖሊስ? ናብ ፖሊስ ተኸይድክስ ነዚኣ ንእሽተይ ምሳኽ ዘላ ሕድጉኸ እዮም ኢሎም። ወላ ሕድጉዋ። ኣነ ኣደ ኸውን ተኾይነ ክነግረካ ኣደ ሰለስተ እየ ክኸውን ድኽእል። ኣነ ኣደ ሓንቲ ክኸውን ኣይኽእልን እየ። ነዚኣ ከይሕድጉዋ ኢለ ንኽልቲኤን ደቂ ኣይጭክነለኒ። ክወስዱ ተኾይኖም ሰለስቲኦም ውሰዱ፣ ወላ ከምኡ ኢለ እዮም። ኣይንወስዳን ኢና፣ ዝያዳ ጽቡቕ እንድሕር ትዕብያ ደለኺ ኢሎምኒ። ንሳስ ጽቡቕ እንድያ ትዓቢ ዘላ። ምሳይ ከላ ጓለይሲ ነፍሰይ ከጥፍ የበለትን። እሶም እኮ ምስን ኣዋልድ ይጻወቱ። ሕጂ ነዘን ሲንግል ማም ሃማን ናብ ዝኾነ ግዜ ይድግፍወን ይሕግዝወን፣ ሕማቕ እናሃለዋ ምስኦም ይኸዳ። ሽዑ ዳሕራይ እንታይ ገብሩ? በቃ እቲ ቆልዓ መንጢሎም ይወስድዎ። ሰለስተ ኣርባዕተ ምስ ኮነ፣ ክሓስብ ምስ ከኣለ፣ ክርዳእ ምስ ከኣለ፣ ናብቲ ናቶም ካምፕ ይእትዎ ማለት። ነቲ ኣቦ ጠቕላላ እዮም ዝጉሕፍዎ። ንስኺ ኣብ ሰብኣይኪ ሞይቱ መንግስቲ ሰማይ ዋርሶ፣ ኣብ ናትኪ ሃማን ዕድል ተፈጢሩሎም፣ ኣቦ የለን። ካልኦት ኣቦ ዘሎ ሃ ነቲ ኣቦ ቀልጢፎም ዝኣልይዎ፣ በቃ ጽሉል እዩ፣ ናይ መስተ እዩ፣ ገለ ናብኡ ንዑ ይኣልይዎ። ሽዑ ነታ ሰበይቲ ምስኣ ቀስ ኢሎም ይኸዱ፣ ዳሕራይ መንጢሎም እቲ ቆልዓ ሃማን ካብኣ እዮም ዝወስድዎ። ሕጂ እሶም እዮም እኮ ሽዑ መዓት ገንዘብ ዝረኽቡ። እቲ ቀለብ ናይ ኣቦ ናብኦም ይኣቱ፣ ኪንደርገል ናብኦም ይኣቱ፣ ናይ ገዛ ክራይ ገንዘብ ይመጾም ነቲ ቆልዓ፣ ናይ ምግቢ ገንዘብ ይመጾም፣ መዓት ቀረጽ ገንዘብ ናብዚ እዩ ዝኣቱ። ሕጂ እሶም ስኢሎም ኣይህቡኽን እዮም። ንፍዕቲ ኮይንኪ ሃማን ጽባሕ ስኢነ 5,000 ኦይሮ ትኽፈሊ ስራሕ ትሒዝኪ ሃማን ኣይህቡኽን እዮም። ኩሉ ሻዕ እዚ ኣይጠቅምን እያ እናበሉ ነቲ ቆልዓ ኣብኡ ክሕዝዎ ክፍትኑ እዮም። እዚ ቀልጢፍ እንታይ ኣብርሃም ሓወይ፣ ኣነ ብዙሕ ክዳውንቲ ብዙሕ ቴሌፎናት ገዚአለን ነይረ። እተን ክልተ ሓንቲ ቴሌፎን ጓለይ ሂባትኒ ታብሌት። እቲ ክዳውንቲ ኣነ ዝገዝኣለን ወርሒ ወርሒ ከይድ ከለኹ ክዳውንቲ ይሕዘለን እየ ዝኸይድ። ክዳውንቲ መግቢ ሰሪሐ ክነግረካ። ፍርቂ ክዳውንቲ ዳርጋ ዘየለት ንደቀይ ዝገዛእኩለን። ኣበሎ እቲ ክዳውንቲ ከይደ እቲ ሽራንኬ መዓረለን። ኣበሎ እቲ ከምዚ ክዳውንቲ ተበልክወን ደቀይ ማማ ብቪስን ዳስ ኒሽ ቢተ ኒሽ ትሩክን ኡንስ ኢሎናኒ። ሕጂ ኣብኡ ሰብ ድጸቕጠን ኣሎ። እንድሕር ኣነ ጸቒጠየን ከኣ ከም ድጸቕጠን ሰን ፈሊጠን ኣይትዛረብ ኢለናኒ። ሕጂ ምስ ደቅኺ ጽቡቕ መስመር ኣለኪ? እቶም ደቅኺ ምሳኺ ጽቡቕ እዮም ዝሰማምዑ? እተን ክልተ ኣብኡ ደቂ ዘለዋ? ሞር ምሳይ ኣደይ ምስ በላየን ሕጂ ንዐን ዝሕመን ዘሎ ኣዴና በቃ ራይሽ ኡንስ ቢቦነ ሚት ማይን ማማ ኑኽማ ሊበን እየን ዝብላ ዘለዋ ንሰን። ንሶም ኣብየሞን ጓለይ መሕነቒኣ ምኽንያት ከኣ ንሱ እዩ ትማሊ ነብሲ ቅትለት ድፍጽም ዝሓሰበት። ንሶም ከ ወላ ሓንቲ ዝውስኑሉ ነገር የብሎምን። ቤት ፍርዲ ዝውስን ኣብ ጀርመን። ንሶም እታ ናቶም ረብሓ ኢሎም ከም ትነግረኪ ዘለኹ እቶም ቆልዑት ኣብኡ ክነብሩ እዮም ዝደልዩ እስካብ 18 ኮኑ። ንስኺ ብሕጋዊ መገዲ ትገብሪ ናብ ቤት ፍርዲ ትቐርቢ። ኣብ ቤት ፍርዲ ኣንትራክ ትእትዊ ደቀይ ናባይ ክምለሱ። ሽዑ ኣብኡ ሃማን እቶም ቆልዑት ተዓብዮም ክንደይ ዕድመ እያ ሓንቲ 10 ትብልሂ ክትሕተት ትኽእል እያ። 10 ኮይኑ ቆልዓ ክሕተት ይኽእል እዩ፣ ይስማዕ እዩ፣ ድምፁ ይስማዕ እዩ። ተረዲኪ? እቲ ሓደ እንድዒ ክንደይ እያ እታ ሓንቲ ነገርክን ግን 10 ኮይና ሓንቲ ቆልዓ ትሕተት እያ። ሓንቲ ከዓ ሕጂ 7 ክትገብር እያ። በቃ እዚኦም ክትሓቶም ትኽእል ኢኻ። ሕጂ ኣብ ቤት ፍርዲ ክሕተቱ እዮም እሶም። ሲ ክትብሊ ክእል ኢኻ ኣብቲ ናትኪ ቤት ፍርዲ ኣነ ኣብርሃም ሲ ቤት ፍርዲ ምስ መን ኺዶ እኳ እዩ ዘለካ ፀገም። Weißt du was? Ich hab niemand hier, niemand. Alle gibt dir die Rücken, Freundschaft, Familie oder ዓድኻ ሓዋ ist niemand mit dir, weißt du? ያ ኣነ ሕጂ ብሰዓት እዚ ፓርቲ ተትገብር ተትድንስ ኣነ ይፈልጥ እያ። ታውዛንድ ሰባት ናብ ኣኪቦም ንዓይ ጊፍታት ገለ ምሰደዱለይ። ላኪን ኣብ ውጥቀትካ ወላ ሓደ ሰብ እዩ ዘሎ ዝስዕበካ። እንተ ዓረፍ ኣነ ኸዓ ንውጥቀተይ ንባዕለይ ተፃዊረ ንእሽተይ ክንሰይ ክነግረካ ያዓኒ 3 ዓመት ሙሉእ ኣብ ልበይ ጤርያ ከይድ ነይረ። ትማሊ ግን ጓለይ ነብሳ ክትቐትል ብኻምሻኣ ጌራ ሕክምና ምስ ኣተወት 10 ዓመት ኣነ ናይዚኣ ጓል ሆላንድ ዘላ እንዳኬኒ ናይዚኣ ጓል ሆላንድ ዘላ ዝመተት ትዛረቡላ ነይርኩም ናታ እንዳኬኒ ሲ ጓልኪ ነብሳ ክትሕነቕ ነተጥፍእ ደልያ ጓል 10 ዓመት ክብሉኹ ከለዉ ሲ Warum soll ich leben dann? Hallo, es gibt keine hier, die Wahrheit, die Kinder, die ist kalt, sie ist kalt, sie braucht Mama, sie braucht eher Warmheit, sie braucht Sicherheit, sie braucht eher Mutter. ኣነግረካ ሓንቲ ደኮ ክንዲ ትጨክን ትጨክን ኣብ ውላዳ ይጭክን እያ። ለዋህ እያ፣ ፈቃር እያ። ንዓይ ከይጉንጣ እንታይ ይብሉኒ? ስኺ ሓላል ኢኺ፣ du bist so stark, du bist so unglaublich Menschen. እዚ ሽግር ከለኒ ክነግረካ፣ እዛ ቆልዓ ትምህርቲ ንግሆ ኣብፂሐ ኪንደርጋርተን ትምህርተይ ይኸይድ። ካብ ትምህርተይ ንገዛ መፅእ። ኣብ ገዛ ናይ ቢዝነስ ናይ ጨጉሪ ይሰርሕ፣ ይቁንን፣ ላዕልን ታሕትን ኤማረን bin ich alleine። ሕጂ ግን ሮቦት ትፈልጦ ዲኻ? በቃ ትንፋስ ዘይብላ ሬሳ ኮይነ። ሕጂ ከማን ኣብዚ መዛረቢየይ መብከየይ ክነግረካ፣ ልዕሊ ጓለይ ዝመፀኒ የለን። ልዕሊ ጓለይ ሲ 3 ዓመት 2 ዓመት ፀይረ እዚ ሜድያ እዩ። ልዕሊ ጓለይ ዝመፀኒ ስለ ዘየለ ፈታዊ ተሓጎስ ፀላኢ ተሓጎስ ጉዳይ ኣይኮነን። Ist das mich, hat mich gebrochen። ልበይ ሰይርኒ፣ ልበይ ሓየር። ጓል 10 ዓመት ጓለይ ዒሕ ፍንጭሕ ስለ ዝበለትኳ ክሕነቕ እያ ክትብለኒ ከላ ናይቲኣ ጓልቲኣ እንዳሐመንሲ ተሓኒቓ ሕክምና ኣትያ ክበሃል ከለኹስ ist das normal? እሞ ጓል 10 ዓመት ሓግዙኒ ብጃኹም ጠበቓ ትፈልጡ ተለኹም ንዓይ ኣብዚ ከባቢየይ ኣነ ሰብ ኣየድልየንን እዩ። በስ ጥራይ ሓግዙኒ። ናበይ ክኸይድ ጠበቓ? ኣበየናይ ናይ ፋሚሊ ከይደ? ጓለይ ኣብዘን ክልተ ሰለስተ መዓልቲ ከማን ትሕነቕ ትኸውን እያ፣ ትፍጽሞ ትኸውን እያ። ሕጂ ከማን ካልኣይ ግዜ ich bin unsicher ክነግረካ፣ ስጋብ ሕጂ ኣይኣመንኩን ዘለኹ። ካብ ቅድሚ ጓለይ ግን ኣብዚ ሜረት ትሕነቕ ኣምላኽ ንዓይ ውሰደኒ። ኖ ኖ፣ ስምዕኒ ክብርቲ ሓፍተይ፣ ሕጂ ጽቡቕ ዋላ ሓንቲ ኣነ ፎሎ ገይረ ከለኹ እሞ ደሓን ብውሽጢ ክንራኸብ ኢና፣ ጽቡቕ ጌርና ክንዛረብ ኢና። ኣብዚ ታሕቲ ብዙሓት ይብሉ ኣለዉ፣ ሃማን እቲ ልክዕ Fachanwalt ከተምጽለኪ ናብ Familiengericht Antrag ትእትዊ። Eilantrag ዝበሃል ኣሎ። Eilantrag ማለት ቁልጡፍ Antrag፣ ብቁልጡፍ ክስራሕ ዘለዎ Eilantrag። Kindeswohlgefährdung ኢልኪ ብዝሓፀረ ግዜ ማለት እዚ ነገር ናብ ቤት ፍርዲ ክቐርብ ኣሎ Antrag ስፔሻል። ሕጂ ብAnwalt ሒዝኪ ኣብ ቁልጡፍ ግዜ ጽቡቕ። ተዘይኮይኑ ሃማን ብዘይ Anwalt ባዕልኺ Antrag ትእትዊ ትኽእሊ ኢኺ። ሓደ ኣቦ ወይ ኣደ ኣብ Familiengericht ሃማን ንበይኑ መፂኡ ክዛረብ ክእል እዩ። ኣነ ሃማን ከይደ ነይረ Familiengericht ንበይኑ ተዛሪበ ሓደ ግዜ ይኸውን እዩ፣ ሰምዑኻ እየ። ዞገረሽ ኣለኒ እንዲ። ሕጂ ኣነ ነዚኣ ጓለይ ሕጂ ምሳይ ዘላ፣ ኣነ ወላ እንታይ እስከ ኣቦኣ ብሂወት ኣሎ፣ ወላ ነቦኣ እንካ ሕዛ ኣነ ቤት ፍርዲ ክጣበቐ ክጎይ እየ ምበልኮ። ግን እንታይ ኢሎምኒ፣ ቤት ፍርዲ ሕጂ እንድሕር ከይድኪ ኢሎም እቶም Jugendamt ክነግረካ፣ ሕጂ እንድሕር ቤት ፍርዲ ከድኪ ነዛ ምሳኺ ዘላ ወላ ክንወስዳ ኢና። ኣነ ከዓ ኢለዮም ውሰድዋ ከይበልኩም ንስ ንዓ ክበኩም እየ ባዕለይ ኢለዮም። እምበርከስ ኣነ በኽሪ ጓለይ ክነግረካ ናይ ጓል 15 ዓመት ከለኹ ወሊደያ፣ ብፍቕሪ ዝመፀት ቆልዓ ናብዛ ዓለም ክነግረካ፣ ሱዳን፣ ሳሃራ፣ ሊብያ፣ ኢታሊ ሰጊራ ንጀርመን ዝኣተወት ምሳይ ጓለይ ጥራይ ዘይኮነት መሳድተይ፣ መሓዛይ፣ እስዳስ ኩሉ ንዓይ ክነግረካ። ኣነ ብድሕሪኣ ንዓይ ትርጉም ዝበሃል የብሉ ናብራ ክነግረካ። ጓል 10 ዓመት ጓለይ እንድሕር ነብሳ ኣጥፊኣ ፅባሕ ንጎ እንታይ ትብል ነይራ ሲሃም ከይትብሉ። ኣነ ወላ ክነግረካ ሕጂ ክሕነቕ እየ፣ ወላ ሕጂ ከጥፍእ እየ። ካብ ጓለይ ገለ ኮይና ኣነ ብዚ ቤት ዝነብር ወላ ኣነ ነብሰይ ከጥፍእ ይሕሸኒ። ኖ ኖ ኖ ኖ፣ ከምዚ ክትብል ይብልክን። ጠበቃ እንዲ ሕጂ ንፉዕ ጠበቃ ሒዛ ክትከሶም ትኽእል እያ ብJugendamt ከይዳ፣ ሰሚዓ። ያ። ካልኣይ ከ ነታ ቆልዓ ቤና ወሲዳ ኣብ ቤና ገይራ ክትሓታ ሓቲታ ሪከርድ ትገብር ኣለዋ፣ ክትሕዝ ኣለዋ ዝኾነ ጭብጢ ብኢዳ። ጽቡቅ ኣለኻ። ሳማ ከብላ ደልየ ነይረ ወፂ ኣጋጣሚ ንሳ ነታ ቆልዓ ሰሓባ ሰሓባ እስኪ ተሓባ፣ ምናልባት ዝኾነ ሕማቅ ሂበያ ኣለኹ ሰሚዕያ። ካልእ ሰብ ኣይውስኽን እየ። ጓል ፖሊስ ሓደ ጥራሕ፣ ሓደ ናምፃና ከይበዝሓክም ማለተይ። ጓል ፖሊስ ብዙሕ ሰብ ተስፋ እዩ ዝቆርፅ ኣብርሃም ሓወይ። ከምዚ ተትኾኒ፣ ከምዚ እንድሕር ተትኾኒ ነይርክ ገለ እዩ ዝብለካ። ናትካን ዘይናትካን እዩ ዝህብ። ናይዚ ህዝቢ እዚ ክሰምዕ ኣይደልን ኣነ። ስምዕኒ ክብርቲ ሓፍተይ፣ ኣነ ዓሻ ኣይኮንኩን። ናትኪ ሓልዮት እዩ ንዓይ ዝግድሰኒ። እቲ ሰብ በብሓደ ይፈልጦም እየ። ዶክተር ዮናታን ይፈልጦ እየ፣ ብስነ ስርዓት ይዛረብ፣ ኣብ ጀርመን ኣሎ፣ ኣፍልጦ ኣለዎ። ሕጂ እቶም ዝፈልጡ ደሓን ዝኾኑ እየ በብሓደ ዘምፆም። ወላ ሓንቲ ጭንቀት ንዓኺ ወይ ጾር ኣይንገብረልክን ኢና። ኣጆኺ፣ ንሕና ኣብ ጎንኺ ኢና ዘለና፣ ክንሕግዘኪ ኢና ደሊና ዘለና። ኣነ ብወገነይ ክሕግዘኪ እየ ብውሽጢ፣ ጽሕፈልኪ ክእል እየ፣ ሃማን ደብዳበ ኣዳልየ ኩሉ ናብኡ ትእትውዮ። Beschwerde፣ Dienstaufsichtsbeschwerde፣ ደሓን ብውሽጢ ሽማ ተነጊርክኒ፣ እቲ ደብዳበ ኩሉ ብምሉኡ ሰሪሐ ወዲኤ ክሰደልኪ እየ ንዓኺ። ሽዑ ሲ ጥራሕ ፈሪምኪ ተመሓላልፍዮ፣ ባዕለይ ጽሕፈልኪ እየ። ተረዲኪ? ጸገም ዝበሃል የለን። ግን ሓሳብ ካብ ሰብ ተወሲድካ ሰብ እዩ መኽሰብ። ሕጂ ካልእ መፂኡ ሃማን ከምኡ ዓይነት ሽግር ዘለዎ ወይ ከምኡ ፀገማት ዘለዎ መፂኡ ኣብዚ ፅቡቅ ሓሳብ ትሂቡኪ ናትኪ ረብሓ እዩ። ተረዲኪ? ዶክተር ዮናታን ናባኻያ ቁሩብ ሓሳባት ናትካ እስኪ ንሰምዕ ኣብዚ ጉዳይ። እሺ፣ ቀዳይ ነገር ተረጋጊ። ሓደ ሓሪቕካ ተምፅኦ ነገር የለን። ኩሉ ግዜ ብትሕትና እዩ ዝኸውን። ሰሚዕኻ? እና ኣጆኺ፣ ኩላትና ክንሕግዘኪ ኢና ዘለና በብዝዓቕምና ማለት እዩ። ሓሪቐ እኮ ኣይኮንኩን ዮናስ ሓወይ፣ ተስፋ እየ ቆሪፀ። ቅድሚ ወርሒ እያ ጓለይ ክሕነቕ ኢላቶም። ትማሊ ምሸት ብ5 ተሓኒቓ ምስ በሉኒ፣ ጓል 10 ዓመት ጓለይ ነብሲ ቅትለት ትፍፅምሲ፣ ያኽ እዚ ሓላል እዩ፣ ያኽ እዚ ፅድቂ እዩ፣ እዚ ገበን እዩ። መንግስቲ ጀርመን ኣብ ልዕለይ ገበን እገብር ኣሎ። ኖ፣ ጽቡቅ ኣሎ፣ እዚ ገበን እዩ። ንሕና ሕጂ ኣብ ዝሓፀረ ግዜ ሃማን ክትስጉም ኣለና። ኖርማል እቲ Antrag ሎማዓንቲ ክትእትውዮ ነይሩኪ፣ ጽባሕ እቲ Antrag ትሰድዮ ኣለኪ። Eilantrag። ኣብርሃም ሰላም ዶ፣ ከመይ ውዒልኩም? ተለፎነይ ሰዲደልኪ ኣለኹ ብውሽጢ። ሓፍትና እንታይ እያ ኮይና እባ ንግረኒ። ወይ ከዓ ብውሽጢ ቅድሚ ሕጂ ከም ዘጋጥመን ነረን ደን ብዙሓት ብውሽጢ ረኺብናየን ተፈቲሑ እዩ ማለት እዩ። ኣብዚ ወላ ሓንቲ ሪከርድ ገሮም ሸር ጥራይ እዮም ክብልዋ እምበር ተለፎነይ ሰዲደልኪ ኣለኹ ብውሽጢ ደውልለይ። ሓንቲ ሓፍትና ከም ዘጋጠማ ነሩ ብውሽጢ ፈቲሕናላ ሰላማ ረኺባ ኣላ ማለት እዩ። እስኽን ጓልክን ሰላም ክትረኽባ ትኾንክን ዝሓፍተይ ብውሽጢ ረኸብኒ። ናይዚ ህዝቢ ትፈልጢ ኢኺ። ወላ ሓንቲ ሪከርድ ጥራሕ ገሩ ናብ ዩቱብ ክሰቕለኪ፣ ናብ ኢንስታግራም ክሰቕለኪ፣ ናብ ፌስቡክ ሸር ክብለኪ፣ ቀዳማይ ክፋል ካልኣይ ክፋል እናበለ እምበር ኣነ ባዕለይ ብውሽጢ ተለፎን ረእያ ቀዲምኪ ሕጂ ሰዲደልኪ ኣለኹ ተለፎነይ። ቅድሚ ሕጂ ንኣብርሃም እውን ክንደይ ኣጋጢሙ ወይ ኣብዚኣ ሓዘን ናይ ኣቦኡ ከማን ከይበሉ ቀዳማይ ክፋል ካልኣይ ክፋል እናበሉ ሸር ይበሉ። ኣምላኽ ይመስገን ሕጂ ግን ካብ ኩሉ ወፂኡ ኣብ ቢዝነሱ ክንደይ ሕሊፍኡ ኣብርሃም እውን ማለት እዩ። ዝሓፍተይ ኣምላኽ ይስማዕኺ ብድንግል ማርያም ይብለኪ ኣለኹ ኣነ ኣይጠልመክነ። ብውሽጢ ሕጂ ፅሒፈልኪ ኣለኹ ርኸብኒ። ኣብዚ ኣለዋ ዝፈልጣ ናብ ካናዳ ካልግሪ ኣለኹ ሕጊ ዝፈልጣ ናይ ደቂ ኣንስትዮ ኩሉ ይኹን ክሕግዘኪ ተደለኺ ብሕጊ ተደለኺ ብገንዘብ ተደለኺ ብኩሉ ማለት እዩ። ኣብዚኣ ግን ይብለኪ ኣለኹ እመንኒ እመንኒ፣ ቀዳማይ ክፋል ካልኣይ ክፋል ገሮም ሸር ክብሉኹ እምበር ዋላ ርእስኺ ከናውፅ ምርዋ ሓንቲ። ፅባሕ ንግሆ ድማ ምስ ሓለፈልኪ ካብ ሽግርን ፀበባን ምስ ወፃኺ በቲ ትነብዕዮን ትብልዮን ዘለኺ ገርኦም ክላገጡልኪ። እዚ ህዝቢ ኣነ ይፈልጦ ትፈልጢ ኢኺ። እመንኒ ማለት እዩ። ብስም ድንግል ማርያም ብስምታ ትፈትውያ ጓልኪ ክልምነኪ ካብዚኣ ውፂ ሕጂ ተለፎን ይሰደልኪ ኣለኹ ንራኸብ። ሕጂ ብወሳ ማለት ሕጂ ሕጂ ከማን ርእዮ ሰይደልኪ ኣለኹ ተለፎነይ። እዚ ህዝቢ ትፈልጢ ኢኺ ፕሊስ ማለት ብታ ትፈትውያ ጓልኪ ንዓይካ ቆልዑ ኣለውኒ። ካብዚኣ ውፂ ማለት ካብዛ ቲክቶክ ፍቓደኛ ዲኺ? ሰምዐኒ ኣላ። እንታይ ድምፂ ሓፍተይ? ኣነ ንጓለይ ክብል ዋላ ዓለም ከቃፅል ክእል እየ። ከምቲ ዝበልክዎ መዓንቶ እየ። ንጓለይ ክብል ሲ ዝሕክምና ሙሉእ ናይ ጀርመን ከቃፅሎ ክእል እየ። ከቃፅለኩም እየ፣ ከቃፀል እየ ምሳኹም ኢለ። ንጓለይ ክብል ኩሉ ጎትሰ እየ፣ ኩሉ ክገብር ክእል እየ። ፀገም የለን። ኣነ ሕጂ ክወፅእ ክረኽበካ። ኣነ እውን ክነግረክ እዚ ሜዳ ተጠቃሚት እየ። ግን 3 ዓመት ሙሉእ ሽግረይ ዝፈልጥ የለን ክነግረካ። ደሓን፣ ደሓን። እቲ ምንታይ ይጎየ ነይረ። ሎሚ ግን ጓለይ ነብሲ ቅትለት ምስ ፈፀመት እየ ኣነ መሪርኒ በቃ። ኣነ ኣደ ከማኸ ቆልዑ ኣለውኒ፣ ቆልዑ ኣለውኒ። ንዕ ጥራይ ውፅእ ሕጂ።